ሰላም ሰላም ተኸታተልቲ መደብ ሳራ ገብረ ዩቲዩብ ቻነል፣ ሎሚ ድማ ብሓድሽ ግጥሚ ሒዘልኩም መፂአ ኣለኹ። ሰሚዕኩም ክትባረኽሉ፣ ንዘይሰምዑ ድማ ሼር ክትብልዎ ብኽብሪ ዕድመኩም። ሎሚ ሒዘልኩም መፂአ ዘለኹ መኖም ይእዙዝ ትብል እያ። ሓቢርና ንከታተላ፣ ናብታ ግጥሚ ከብለኩም። ሳብስክራይብ ከይትርስዑ። መኖም ይእዙዝ፣ መኖም ይእዙዝ፣ ተልእኾኡ ዛዚሙ ዝምለስ፣ ብከለ እኳ ዘይክሰስ፣ ዘለዎ ዓቕሙ ዘፍስስ። ካብቶም ክልተ ኣሕዋት እቲ ሓደ ዝኸደ ናብ ምጽዋት፣ ሕራይ ኢሉ ከብቅዕ ንኽለኣኽ፣ ንመልእኽቱ ኣብ መገዲ ዝርሕርሕ። ጸወታ ዘስድዖ ቁም ነገር ምስ ዋዛ፣ ንነገር ዝወስዶ ብዋዛ ፍዛዛ። ተላኢኹ ምስ ወጸ ወጋሕታ ካብ ገዛ፣ ኣማሲኡ ብዘይፍረ ዝምለስ ንገዛ። ዶስ እቲ እምቢ ኢሉ ከብቅዕ፣ ብጣዕሳ ተመሊሱ ኣብ ዕዩኡ ዘድምዕ፣ ጓል መገዲ ገዲፉ ደሃይ ኣቦኡ ዝሰምዕ፣ 100 60 30 ዘልምዕ። እወ መኖም እዩ እዙዝ? እቲ ርሕራሒኡ ዘውሪ፣ ብቓላቱ ንርእሱ ጠባሪ፣ ሓሳባቱ ዘይብሉ መእሰሪ፣ ናይ ገዛእ ርእሱ መሰረት ገባሪ፣ ንሓዉ ዘወጣውጥ ንርእሱ ከም ብቁዕ፣ ኣብ ዓይኑ ዘሎ ጉንዲ ከውጽእ ዘይክእል፣ ኣብቶም ሕሩያት ኣምላኽ ክኹንን ዝውዕል፣ ኣይትሓዙኒ እዩ ዝብል፣ ከውጽእ ካብ ዓይኑ ገፈል። መኖም ኮን ይኸውን? መኖም ኮን ይኸውን? እቲ መሓረኒ ዝብል ንዓይኒ ሓጥእ ናብ ላዕሊ ኣንቃዕሪሩ ብምጥማት ዝስእን፣ ብንስሓ ዝቐርብ ኣብ ድንኳን፣ ብይቕሬታ ልቢ ኣምላኽን ሰብን ዘቕስን። ንዓኻ በደልኩ፣ ሓጢኣት ገበርኩ እናበለ ዝእመን ኣሕዋተይ ኣጉሃኹ። ተገይሩለይ ብዙሕ ክንሱ ኣጉረምረምኩ። ሓጢኣተይ ብዙሕ እዩ፣ ኣነ በደልኩ። ወይስ እቲ ኣነ ኣብ ዕሽረይ እሙን፣ ንብዙሓት ብቓለይ ዘእምን፣ ልቢ ብዙሓት ብሞገሰይ ዝውንን፣ ንዘይስዕቡኒ ብመርገመይ ዝኹንን? መኖም ኮን ይኸውን እቲ ኣምላኽ ዝንእዶ? እወ መኖም ኮን ይኸውን እቲ ኣምላኽ ዝንእዶ? ሓጢኣቱን ኣበስኡን ብደሙ ዘወግዶ፣ ኣብ ኣሰሩ ዝጸንዐ በቲ የሱስ ዝኸዶ፣ ፍቕሪ ኣምላኽ ዝተሰወጦ ንልቡ ዘንደዶ። ዶስ እቲ ኣነስ ኣይኣበስኩን ዝብል፣ ኣብቲ ህያው ቃል ዝብደል፣ ተመለስ ናብቲ ቃል መስቀል፣ ከም ዝጠዓመካ ኣይትኾብልል። እቲ ፍርዲ ኣብ ቤት ኣምላኽ ካብ ዝጅምር፣ እቲ ሓጥእን ዓማጽን ደኣ ናበይ ኮን የብል? በሉ ኣይንታለል ነቕልብ፣ ኣይንበል ሸለል። ብንስሓ ንመለስ፣ ኣብ ቅድሚኡ ንማህለል። ንምእዛዙ ባሮት ንኽትኮኑ ርእስኹም ንትህብዎ፣ ንሓጢኣት ይኹን ንሞት ነቲ ትእዘዝዎ፣ ንምእዛዝ እንተኾይኑ ንጽድቂ ነቲ ትስዕብዎ፣ ንዕኡ ከም ትመስሉ ኣርጊጽኩም ፍለጥዎ። እወ ንዕኡ ከም ትመስሉ ኣርጊጽኩም ፍለጥዎ። ምእዛዝን እምነት ክትተኽሉ፣ ናይ ወንጌል ብስራት ክትነግሩ፣ ብሓይሊ መንፈሱ ክትህብትሙ፣ ኣምላኽ ይደግፍኩም ብቓሉ። ጎይታ ይባርኽኩም። ምሳኹም ዝጸናሕኩ ሳራ ገብረስላሴ። ዕብራውያን 4:11፣ ስለዚ ሓደ እኳ ነይቲ ዘይምእዛዝ ኣርኣያ ወሲዱ ከይወድቕ ናብታ ዕረፍቲ እቲኣ ክንኣቱ ንጋደል። ጎይታ ይባርኩም።